بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንዲሁም ሁሉ ሙስሊም መላእ ዓለም የምትገኙ፣ السلام عليكم ورحمة الله وبركاته። تقبل الله منا ومنكم صالح الأعمال። አላህ ይቀበለን፣ አላህ ይቀበላችሁ። እንዴት ናችሁ? ሰላም ናችሁ? ትንሽ የዒድ ሙዓየዳ ላድርግላችሁ። ለአንድ ትንሽ ደቂቃዎች መግባት ፈልጌ ነው። ንቁሩብ ደቂቃታት ሰዓታት ሰላም ክብለኩም፣ ዒድ ሙባረክ ክብለኩም፣ ከመይ ኣለኹም ክብለኩም ኣትየ። ሙዓየዳ ጥራይ፣ ወላ ሓንቲ ካልእ ነገር የለን። ሰላም ዓለይኩም፣ ሰላም ዓለይኩም ኩልኹም ተኸታተልተይ። ከይዓየድትኩም ክሓልፍ ኣይደለኹን፣ ክረብሸኩም ኣይደለኹን ነይረ። ላኪን ዳሕራይ ኢለ ኖ፣ ኖ፣ ከዒዶም ኣለኒ ናይ ግድ። ፈሙዓየዳ እዚኣ። أهلا وسهلا فيكم، مرحبا بكم። እንዳረኣኹ ኣስማትኩም ሰላም ክብለኩም እየ። ዒድ ሙባረክ። ከመይ ትሕልፍዎ ኣለኹም? ከመይ ኣሕሊፍኩሞ ውዒልኩም? أهلا بكم جميعا። ማሕሙድ፣ ፋጥማ፣ ኣማን ሳልሕ፣ ዓሊ ኢብራሂም፣ ኩልኹም ማሻኣላህ። وعليكم السلام ورحمة الله وبركاته። ዒድኩም ሙባረክ። ዒድ ሙባረክ ኣሕመድ ሙስጠፋ፣ ጣሃ ሪኤካ ኣለኹ መስለኒ፣ ዓሊ ኢብራሂም፣ ማሕሙድ፣ ኩልኹም ኣስማት ከየብል። ከመይ ኣለኹም? እንሻላ ብኸይር። ከመይ ሓሊፉ ዒድ ምስ ቤተሰብኩም፣ ምስ ደቅኹም? ሲንግላት ከኣ በይንኹም ከመይ ኩልኹም ኣሕሊፍኩሞ ዶ? أهلا بكم። ዒድ መቸም ዒድ ክመስል ኣለዎ ናይ ግድን። እንዳሓዋወስኩ ክዛረብ እየ። ጠብዓን ኣምሓርኛም ክገብረላ ኢሎም መዓንቲ። أنت بألف خير ጣሃ፣ وتقبل الله منا ومنكم صالح الأعمال። ያ ረቢ ንዓመታ ኩላትና ኩሉ ንያ ዘለዎ ንሓጅ ረቢ የብቅዓዮ። ሁሉ መላ ዓለም የሚገኝ ሙስሊም ጥሩ ዒድ እያሳለፋችሁ ልትሆኑ ተስፋ አረጋለሁ። ሁሉ ተከታታይ በአማርኛም በትግርኛም፣ በእርግጥ በአረብኛ بالعربي كمان كل المسلمين في العالم، تقبل الله منا ومنكم صالح الأعمال. أرجو من الله سبحانه وتعالى أن يجعل لنا في هذه الأيام المباركة، يعني الله سبحانه وتعالى ينقلنا إلى ما هو أفضل وأخير لنا وللأمة وللعالم كله، إلى سلام وإلى وئام وإلى الخير. ونسأل الله سبحانه وتعالى أن يرفع عنا البلاء وكل ما هو يكرهه الإنسان يا رب، ويثبتنا دائما وأبدا على طريقه الصحيح. ونتعلم أيضا من هذه المواسم الجميلة على أن نجدد إيماننا وأن نجدد علاقتنا مع الله سبحانه وتعالى. ونسأل الله طبعا أيضا أن نجدد علاقتنا مع البشر، لكن لا يتثنى لنا دائما هكذا. ولكن أرجو من الناس يعني أن تحاول قدر الإمكان أن تجدد علاقتها أيضا مع الناس. فنحن نستفيد من كل المواسم، الحمد لله. وهذا العيد عيد الخير والبركة رغم كل الظروف الصعبة والسيئة وما يمر بها الناس. فنسأل الله سبحانه وتعالى أن يلهمنا الصبر ويجعل لنا مخرجا، يعني إن بعد العسر يسرا. أسأل الله أنه يتقبل منا جميعا. ተስፋ ይገብር ረብል ዓለሚን ካብዚ ሽግር እዚ ኣውፂኡ ናብ ዝበለፀ ኩነታት፣ ናብ ዝበለፀ ፅቡቕ ግዜን፣ እንታይ እዩ ዝበሃል፣ ለምለም ዝኾነ ግዜ ረቢ የምፅኣልና። ሰላም ዘለዎ፣ ሕብረት ዘለዎ፣ መሓባ ዘለዎ፣ ፍቕሪ ዘለዎ ንኹሉ ረብል ዓለሚን ይግበረልና። اللهم آمين። በኑት أهلا وسهلا። ኩልኹም ሕጂ ዝኣተኹም ከማን مرحبا بكم። تقبل الله منا ومنكم صالح الأعمال። عيد مبارك። الله يبارك فيك، الله يبارك فيك። ምስጢር ሱዳናዊ፣ ምስጢር ሱዳናዊ፣ أهلا بك، أهلا بك። وعليكم السلام ورحمة الله وبركاته። ከመይ ውዒልኩም? ከመይ ዒድ ኣሕሊፍኩሞ? ኣባና እኳ ያዕኒ ከይዱ እቲ ግዜ፣ ሕጂ ናብ መቕሪብ ክንቀራረብ ኣለና። 9:20 ኮይኑ ኣሎ። ፈሕፅር ዝበለት ሰላም ክብለኩም ኢለ ኣትየ። ጠብዓን ትዝ ኢሉኒ፣ ኣብዚኣ ኣያ ይቐርእ ነይረሲ፣ ኣብዛ ኣብ ናይ ሓጅ ትብል ኣብ ሱረት ኣልበቀራ እንድያ። ኣጋጣሚ ግን እንታይ ነይራ? الحج أشهر معلومات بعد بسم الله الرحمن الرحيم. الحج أشهر معلومات، فمن فرض فيهن الحج فلا رفث ولا فسوق ولا جدال في الحج، وما تفعلوا من خير يعلمه الله، وتزودوا فإن خير الزاد التقوى واتقون يا أولي الألباب. ያዕኒ እዚኣ ኣስተውቂፋትኒ ሕጂ፣ ንዓ እየ ምስ ኣበልኩ እየ እስከ ሰላም ክብለኩም ክኣቱ ኢለ ትዝ ኢሉኒ። ጠብዓን እዚ ኣያት እዚ ዝገልጽ ከኣ ጠብዓን ብዛዕባ ናይ ሓጅ ኮይኑ ኣብ ሱረት ኣልበቀራ ዝገልጽ እንድዩ። እቲ ናሃቱ ቀንዲ ኣብዚ ዝገልጸልና ማለት እዩ። ኣብቲ መጠረሽታ ድሕሪ ሕጂ፣ ድሕሪ ሓጅ ገይሮም፣ እዚ ኩሉ ላዕሊ ታሕቲ ኢሎም፣ እዚ ኩሉ ንምንታይ እዩ? ንረቢ ንምርዳይ ማለት እዩ፣ ንረቢ ንክሕጎሰልካ። ስለዚ ኣያ 198 እንድያ። ያዕኒ ስብሓንላህ፣ መጠረሽታ ረብል ዓለሚን እንታይ ኢሉና ማለት እዩ እዚ ኣያ እዚ? ምስቲ ዝትመፀኒ ሓሳብ ከካፍሎ። ليس عليكم، الحج أشهر معلومات. ليس عليكم، الحج أشهر معلومات ምስ በለ ማለት እዩ። فلا رفث عليكم جناح أن تبتغوا فضلا من ربكم، فإذا أفضتم من عرفات فاذكروا الله في المشاعر الحرام واذكروه كما هداكم وإن كنتم من قبله لمن الضالين ثم أفيضوا وتزودوا። ኣብዚ ኢና ከብል ደልየ ኣነ ኣብዚ ተፍሲር ናሃቱ። ማዕለሽ ትጸበዩኒ፣ እንታይ ኮይኑ እንዳተቢሉ ተቐይሩ። طيب، وتزودوا فإن خير الزاد التقوى። ናብኡ እየ ክመጸኩም ደልየ። እቲ ኢንተርኔት ይመስለኒ ኣብዩ። እቲ ቀንዲ ኣላህ ስብሓን ወተዓላ ካባና ዝደልየና ዘሎ ሲ፣ وتزودوا فإن خير الزاد التقوى። ተቕዋ፣ እቲ ተቕዋ ሲ ፍርሓት ናይ ረቢ እዩ። እዚ ኩሉ ሓጅ ጌርካ፣ እዚ ኩሉ ላዕሊ ታሕቲ ኢልካ፣ እዚ ኩሉ ዝተዓቦ፣ እዚ ኩሉ ንጸውም፣ ዒባዳት ንገብር ንምንታይ እዩ? መታን ተቕዋ ክንረክብ። ተቕዋ ከዓ ፍርሓት ረቢ ማለት እዩ። ኣብቲ ውሽጥና ሲ ፍርሓት ረቢ መታን ክሓድረና ማለት እዩ እምበር ካልእ ወላ ሓንቲ ትርጉም የብሉን ማለት እዩ። ማዕለሽ ናብ ክሲ ክንከይድ እምበኣር ኣብያትና እቲኣ ተፍሲር እንደ ከምፅኣልኩም ደልየ። وتزودوا فإن خير الزاد التقوى። ያዕኒ እዚኣ ኣያ እዚኣ ሲ ክንደይ ክትዛረበላ ትኽእል? ኣለኹም ዶ? ኣብሽሩ። ረቢ ተቕዋ ይሃበና፣ ረቢ ቀልብና የጽርየልና። እቲ ቀንዲ ረብል ዓለሚን ዝፈትዎ እሱ እዩ። وتزودوا فإن خير الزاد التقوى فاتقون يا أولي الألباب። فالتقوى هنا أفضل ما يتزود به العبد። ያዕኒ ዝበለጸ ወዲ ሰብ ካብ ኩሉ ስንቂ፣ ከም ስንቂ ማለት እዩ፣ ክጥቀመሉ ዝግባእ እቲ ተቕዋ፣ እቲ ፍርሓት ናይ ረቢ ማለት እዩ። لأنه ኣብ ኩሉ ዘብጽሓና ማለት እዩ። وقال تعالى: ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون። እዚኦም ኣውልያ ናይ ረቢ፣ ረቢ ዝፈርሑ ሰባት ማለት እዮም። ኩሉ ግዜ ፍርሒ የብሎምን። የውም ልቅያማ ክመጽእ እንከሎ፣ ኣብ ቀብሪ ክኣትዉ ከለዉ፣ ኩላቶም እዚኣቶም ኣማን ኣለዎም። ምንም ኣይስከፉን፣ ኣይሳቐቑን እዮም፣ ኣይፈርሑን እዮም። ንምንታይ? ረቢ ፈሪሖም ስለ ዝኸዱ ዝነበሩ ኣብዚ መሬት፣ ከይዘልሙ እንዳፈርሑ፣ እንተበዲሎም ብጌግኦም ዝኣምኑ፣ ኩሉ ግዜ ናብ ረቢ ዝምለሱ ስለ ዝነበሩ፣ ነዚ እዩ ኸዓ እዚ ኩሉ ዒባዳታት፣ እዚ ኩሉ ዝግበር መታን ተቕዋ ናይ ረቢ ክንረክብ ኢና። እቲ ጻዕሪ ቀንዲ ንሱ እዩ፣ ፍርሓት ረቢ ንምርካብ ማለት እዩ። ስለዚ وتزودوا فإن خير الزاد التقوى فاتقون يا أولي الألباب። يا أولي الألباب ከዓ መን እዮም? ኣንቱም ሓንጎል ዘለኩም፣ ኣንቱም ልቢ ዘለኩም፣ ኣንቱም ትሓስቡ፣ ንስኻትኩም ጥራይ ኢኹም ንረቢ ክትፈርሑ ትኽእሉ ኢሉ ረቢ ልዓለሚን። فاتقون يا أولي الألباب፣ ንኩሉ ሰብ ኣይኮነን እዩ። يا أولي الألباب፣ ያዕኒ ልቢ ዘለዎ፣ ልቢ ዘስርሖ፣ ሓንጎሉ ዘስርሖ፣ ቀልቢ ዘስርሖ፣ እሱ ጥራይ እዩ ክጥቀመሉ ዝኽእል። يا أولي الألباب فاتقون يا أولي الألباب وتزودوا فإن خير الزاد التقوى فاتقون يا أولي الألباب. ተዘወዱ ፈኢነ ኸይረ ዘዲ ወተቁን ያ ኡሊል ኣልባብ። ስለዚ እዚ ነቶም ልቢ ዘለዎም ዝብል ማለት እዩ። وجعل الله التقوى هي ميزان الحق الذي يوزن به الناس لا ميزان الحسب والنسب والمال والشهرة، فقال الله عز وجل إن أكرمكم عند الله أتقاكم። የውም ልቅያማ ንሕና ንምዘነሉ በቲ ኢማንናን በቲ ተቕዋናን እምበር ብመንነትና፣ ብሃብትና፣ ብፍልጠትና፣ ብገንዘብና፣ ብክላስ ናህና እንታይ እዩ እዚታት ኣይኮነን ረብል ዓለሚን ዝሓሰበና። ብምንታይ? በቲ ተቕዋ፣ በቲ ፍርሓት ረቢ ጥራይ እዩ። إن أكرمكم عند الله أتقاكم። ኩላትና ኣብዚ ንምዘነሉ ርኢኹም ኣብዚ ሓጅ ዝነበረ ኩሉ እዚ ኩሉ ፕሮሰስ ማለት እዩ። ረብል ዓለሚን የውም ልቅያማ በቲ ኣዕማልናን በቲ ተቕዋ ፍርሓት ናይ ረቢ ጥራይ እዩ ዝመዝነና። يا بني آدم قد أنزلنا عليكم لباسا يواري سوآتكم وريشا ولباس التقوى ذلك خير። ረብል ዓለሚን ክዳን ክንክደን ኣቢሉልና ማለት እዩ። እንስሳ፣ ሓታ እንስሳ ከይተረፈ ከማነይ ኣለዎም እንታይ እዩ ዝበሃል፣ ክንቲት፣ ቆርበት፣ ስቕ ኢሎም ኣይኮኑን፣ ጥርሖም ኣይኮኑን ሓታ እንስሳ። ረብል ዓለሚን ግን ኢሉ ካብቲ ክዳን ንላዕሊ ከዓኒ ولباس التقوى ذلك خير፣ ያዕኒ ولباس التقوى ذلك خير፣ ዝበለጸ ክዳን ትኽደኖ ድማ ክዳን ማለት እዩ። ተቕዋ ማለት ኣብ ልብኻ፣ ኣብ ሓንጎልካ፣ ኣብ ስራሕኻ፣ ኣብ ኩሉ ነገር ስለ ዘብል ፍርሓት ናይ ረቢ ማለት እዩ። እሱ ከይተረፈ፣ ያዕኒ እንታይ ሽሙ ብል ማለት እዩ። እቲ ተቕዋ ናይ ረብል ዓለሚን፣ ፍርሓት ናይ ረብል ዓለሚን ሲ ከምዚ ክዳን ከምኡ ይኸውን ማለት እዩ። ስለዚ ولباس التقوى خير ኢሉ ማለት እዩ። ኣብ ካልእ ኣያ ኸዓ بلى من أوفى بعهده واتقى فإن الله يحب المتقين إن الله مع الذين اتقوا والذين هم محسنون። እዚ ኩሉ ርኢኹም ናይ ተቕዋ ዘለዎም ሰባት ረብል ዓለሚን بلى من أوفى بعهده واتقى فإن الله يحب المتقين። ረብል ዓለሚን እቶም ተቕዋ ዝገብሩ፣ ረቢ ዝፈርሑ ኣብ ኩሉ ነገር ማለት እዩ። ኣብ ዒድ፣ ኣብ ዘይ ዒድ፣ ሓታ ዒድ ከኽብሩ ከለዉ ብሓላል መንገዲ የኽብሩ። ንምንታይ? ረቢ ፈሪሖም። ያዕኒ ዒድ ንሕና ሕጂ ኣብቲ ዲንና ኣብ ዝኾነ ክንገብር እንከለና ወላ ኣብ ታሕጓስና ከይተረፈ ረቢ እንዳዘከርና፣ እንዳሰገድና፣ ዱዓ እንዳገበርና እዩ እምበረይ ሓራም እንዳገበርና ኣይፍቀደናን እዩ። መስተ እንዳሰተኻ፣ ዲስኮቴክ ኬድካ፣ ገለ ፌስታ ስለ ዘለና ዒድ ተባሂሉ ገለ መለ ከምኡታት ምግባር ኣይፍቀደናን እዩ። ጓይላ ጌርካ፣ ኣብ መርዓ ኢኻ ጓይላ ትገብር። እዚ ከማነይ፣ ክንደይ ሰብ ኣብ መርዓ ከማን ገዲፍዎ። ኣብ መርዓ ጸገም የብሉን። ለኣኑ መርዓ መርዓ ክመስል ኣለዎ። ኣማ ኣብ ዒድና ግን በርዱ ንሕጎስ በቲ ዝፍቀደና ዒድ፣ ላኪን ብሓራም መንገዲ ኣይኮነን ማለት እየ። እምበር ኣይክልክልን እዩ። ድሕር ኣብ ገዛኹም ኮንኩም ክትስዕስዑ እንተደሊኹም፣ ታሕጓስ መዓልቲ ስለ ዝኾነ ቆልዑት ትውላዓሎም ይሕጎሱ። ምኽንያቱ ቆልዑት ከማን ክፈልጡ ኣለዎም፣ ዒድ ምዃኑ ማለት እዩ። ኣናሺድ ኣሎ፣ ብተፈላለየ መንገዲ ጌርካ ትሕጉሶም ትኽእል፣ ሙሳበቃ ትገብረሎም፣ ኩሉ ኣብ መዓልቱ ኸይር። ኡስታዝ ሳዕልኪ ኩሉ እንታይ ኢልካ ሓቢበቲ? ኩሉ ኣብ መዓልቱ ኸይር። እወ፣ ስብሓንላህ፣ ኩሉ በብመዓልቱ ክትገብሮ ጽቡቕ እዩ። إن الله مع الذين اتقوا والذين هم محسنون። ስለዚ፣ ረብል ዓለሚን ከኣ ምስቶም ረቢ ዝፈርሑ፣ ምስቶም ተቕዋ ዘለዎም እዩ ዝኸውን። إن الله مع الذين اتقوا፣ ረብል ዓለሚን ምስቶም ተቕዋ ዘለዎም፣ ምስቶም ረቢ ዝፈርሑ እዩ። والذين هم محسنون፣ ኢሕሳን ዘለዎም ከኣ ኣብቲ ተዓሙል ናሃቶም ከኣኒ ብዝበለጸ መንገዲ ገይሮም ተዓሙል ዝገብሩ ማለት እዮም። እዚኣቶም ረቢ ዝፈትዎም ማለት እዩ። والرسول صلى الله عليه وسلم እንታይ ኢሉ? ኣየንውሐልኩምን እየ፣ اتق الله حيثما كنت وأتبع السيئة الحسنة تمحها وخالق الناس بخلق حسن، صلى الله عليه وسلم وآله وصحبه أجمعين። ኢሉ ረሱል ሰለላሁ ዐለይሂ ወሰለም፣ اتق الله حيثما كنت፣ ኣብ ዝኸድካዮ ኸድካ፣ ኣብ ዝኸለኻዮ ቦታ፣ ኣብ ዝሃለኻዮ፣ ኣብ ዒድ ድዩ፣ ኣብ ዘይ ዒድ ድዩ፣ ኣብ ስራሕኻ ድዩ፣ ኣብ ገዛኻ ድዩ፣ ኣብ ገለ ድዩ፣ ኣብ ኩሉ፣ ኣብ ኩሉ ረቢ ፍራሕ። ረቢ ምፍራሕ ጥራይ እዩ ዘድልየና። اتق الله حيثما كنت፣ ኣብ ዝኸድካዮ ቦታ፣ ኣብ ዘለኻዮ ሊኻ፣ ተቕዋ ግበር ማለት እዩ። ረቢ ፍራሕ። በስ እዚኣ ዓባይ ነገር እያ። ስለዚ፣ ረብል ዓለሚን ከኣ ነዞም ከምዚ ዝኾኑ ከኣ ክንደይ ኣጅሪ ኣቐሚጡሎም ከም ዘሎ ማለት እዩ። وأتبع السيئة الحسنة تمحها፣ ነታ ሕማቕ ስራሕ ትገብራ ከኣ ጽቡቕ ስራሕ ኣሕልፈላ እሞ ንዓኻ ትድምስሳ ማለት እዩ። ስለዚ ትማሊ ዝሓለፈ ዓረፋ፣ أسأل الله سبحانه وتعالى፣ ርግጸኛ እየ ንኩላትና ረብል ዓለሚን ተቐቢሉና፣ ዑተቃ ገይሩና፣ ወዘንብና ደምሲሱልና፣ ያዕኒ፣ ሓድሽ ኣጀንዳ ኢና ሕጂ ክንከፍት። ሓድሽ ኣጀንዳ ማለት እዩ። ያዕኒ ንሕድሾ፣ እቲ ዓህድ ናህና ምስ ረቢ ዝነበረ ንሕድሾ እንደገና። ኸላስ ረብል ዓለሚን ቀፊሩልና ኢልና ክንዕርፍ ዘይኮነሲ እንደገና ኸኣ ዝበለጸ ክንሰርሕ፣ እንደገና ኸኣ ዝበለጸ ጽቡቕ ክንገብር። ምኽንያቱ ምትእምማን የለን። ብኸላስ ረቢ ቀፊሩለይ እሞ ከም ድላየ የለን። ግን ኩሉ ግዜ እምነትና ውሽጢ ግን ረቢ ቀፊሩልና እዩ። ለኣኑ ረቢ ክቕፍረልኩም እዩ ኣብዚ መዓልቲ እዚ ኢሉ ጸይምና፣ ዱዓ ጌርና፣ ንረቢ ለሚንና፣ ኣኪድ ኩሉ ዘንብና ቀፊሩልና እዩ። ያዕኒ ሓንቲ ጥርጥር ክህልወና የብሉን። ላኪን ምስዚ ኩሉ ከምኡ ኢልና ከዓኒ እንደገና ከም ብሓድሽ ንጅምር ማለት እዩ። وأتبع السيئة الحسنة تمحها وخالق الناس بخلق حسن። ኣብዚ ክንውድኦ ኢና። نسأل الله سبحانه وتعالى ጠባይና ረቢ የጸብቆ። ጠባይኩም ከኣ ምስ ኩሉ ሰብ ጽቡቕ ግበርዎ። وخالق الناس፣ ኩሉ ሰብ። وخالق الناس ኣብዚ ሓዲስ እዚ ሪኢኹም الناس ኢሉ። ነቶም እስላም ጥራይ ኣይበለ፣ ነቶም ሙእሚኒን ጥራይ ኣይበለ። وخالق الناس፣ كل الناس፣ ኩሉ ሰብ። ምስ ኩሉ ሰብ ጽቡቕ ክንከውን ኣለና። ምስ ኩሉ ሰብ ጥዑም ጠባይና ክኸውን ኣለዎ። ምስ ኩሉ ሰብ። ምሽ ከምዚ ገሊኡ ሰብ እዚኦም ከምዚ እንድዮም፣ እዚኦም ከምዚ እንድዮም፣ ከምዚ ክንገብር ኣለና፣ እዚኦም ኩፋር እንድዮም፣ እዚኦም ንዓና ይብሉና እንድዮም፣ ብዘየግድስ ብናሃቶም ኣይኮንናን ንኸይድ። ንሕና ብተባሃልናዮ ኢና ንኸይድ። ንዓና እንታይ ተባሂልና ኣብ ዲንና? وخالق الناس بخلق حسن ኢሉ ረሱል ሰለላሁ ዐለይሂ ወሰለም። ንኹሉ ሰብ ብጽቡቕ ጠባይ ጌርኩም ቅረብዎ። ስነ ስርዓት ጌርኩም፣ ኣደብ ጌርኩም፣ እሕትራም ጌርኩም፣ ሕማቕ ዘረባ ከይተዛረብኩም፣ ከይሓመኹም፣ ሰብ ኣይፈልጥን እዩ ከይበልኩም፣ ሰብ ደንቆሮ እዩ ከይበልኩም፣ ኩሉ ሰብ ካባና ንላዕሊ ይፈልጥ እዩ፣ ሰብ ካባና ንላዕሊ ለባም እዩ፣ ሰብ ካባና ንላዕሊ ዝሓይሽ እዩ፣ ዝሓስብ እዩ ኢና ክንብል ዘለና። ለኣኑ ከምኡ እዮም ነይሮም። ዑመር ብን ኸጣብ ከምኡ ይብል ነይሩ። ዑመር ብን ኸጣብ ሓደ ካብቶም مبشرين بالجنة። ኣነ ዑመር ብጣዕሚ እየ ዝፈትዎ፣ ኩሉ ግዜ እየ ዘልዕሎ። ዑመር ዑመር ክብል ትሰምዑኒ ኢኹም ኩሉ ግዜ፣ ኣኪድ። ለኣኑ ብጣዕሚ እዩ ናቱ ፐርሶናሊቲ ይፈትዎ። ሓቀኛ እዩ ነይሩ፣ ሓቂ ስለ ዝፈቱ። ኣነ ከዓ ሓቂ ብጣዕሚ እፈቱ እየ። ሓቂ ሓንቲ ነይራ እንታይ ትብለኒ ሓንቲ ሰበይቲ ዘመድ እያ፣ ኣልሙሂም፣ ሱዓድ ንሓቂ ክትብሊ ክትሓቂ ኢኺ ትብለኒ ነይራ። ሓቂ ክትብሊ ክትሓቂ ኢኺ ትብለኒ ነይራ። ሓቂ ብጣዕሚ እየ ዝፈቱ። ሕጂ ዑመር ብን ኸጣብ ከዓ ብጣዕሚ እዩ ሓቂ ዝፈቱ ነይሩ። ኣይግድሶን እዩ። ያዕኒ في الله لومة لائم ዝበለ ይበል ሰብ ኣይግድሶን እዩ። ነቲ ሓቂ እዩ ዝመውት። ምክንያቱ ሰብ ብዙሕ ብኣኻ ሕማቕ ሰብ ይዛረብ ማለት እዩ። እንድሕር ሓቀኛ ኮንካ ክንደይ ነገር እዩ ሰብ ብዛዕባኻ ዝዛረብ። ሓቂ ስለ ዘይፈቱ፣ መሪር ስለ ዝኾነ፣ ትኽክል ስለ ትዛረብ። ላኪን ኣልሙሂም ረቢ ዝፈትዎ እንድሕር ፈቲኻ፣ ሰብ ፈትዩልካ ኣይፈተወልካ ወላ ሓንቲ ትርጉም የብሉን። ከንውሓልኩም ኣይደልን እየ። ዒድ መዓልቲ ክርብሸኩም ኣይደልን። ሓቤት ከምኡ ክብለኩም፣ ኩሉ ብትግርኛ ገይረዮ ጠብዓን ማለት እዩ። ብኣምሓርኛ ረሲዐዮ ኣብ መንጎ፣ ኣማርኛ ረስቼዋለሁ። ዒዱ ቀን ማለት የፈለኩት ምንድን ነው? አላህ ስብሓነ ወተዓላ በሱረት አልሐጅ እየቀራሁ ነበር አሁን ሳየው ማለት ነው። ትዝ አለኝ። አላህ ስብሓነ ወተዓላ ምን አለ? الحج أشهر معلومات فمن فرض فيهن الحج فلا رفث ولا فسوق ولا جدال في الحج وما تفعلوا من خير يعلمه الله وتزودوا فإن خير الزاد التقوى واتقون يا أولي الألباب። እቺ وتزودوا የምትለው፣ وتزودوا فإن خير الزاد التقوى የምትለው እኛ ሁላችን አላህ ፍራቻ መጨመር አለብን። አሁን ሐጅ ትናንት ነበረ፣ ዓረፋ ነበረ፣ አላህ ቀፍሩልን፣ አላህ ተውባ ብሎን ነው ብለን የምናምነው። አዲስ አሁን አጀንዳ ከፍተን ግን እንደገና በአዲስ መንፈስ፣ በአዲስ ሀሳብ፣ በአዲስ ዓላማ ተነስተን ደግሞ ከአላህ ስብሓነ ወተዓላ ጥሩ ግንኙነት አድርገን እንደገና ከነበረብን ጨምረን መቀጠል አለብን። በቃ አልፎ ብለን እንደገና ወደ መጥፎ ነገር መመለስ የለብንም። ምክንያቱ አላህ ስብሓነ ወተዓላ ይህን ተቅዋ ማለት አላህ ፍራቻ ከሁሉም የበለጠ ነገር ስለሆነ ተጠቀሙ፣ አድርጉ ብሎናል። وتزودوا فإن خير الزاد التقوى واتقون يا أولي الألباب። እናንተ ጭንቅላት ያላችሁ ሰዎች የምታስቡ፣ ተጠቀሙበት፣ አላህ ፍራቻ ጨምሩበት፣ እሱ ነው የሚጠቅማችሁ የውመል ቂያማ ብሎናል ማለት ነው። ألا إن أولياء الله لا خوف عليهم ولا هم يحزنون الذين هم آمنوا وكانوا يتقون። እነዚህ አላህ የሚወዳቸው አውሊያ አላህ የሚባለው፣ አውሊያ አላህ እኛ የሚረዳን ስፔሻሊ በአገራችን ደግሞ፣ ወልዩላህ ማለት አንድ ሰው ተለየ ማለት አይደለም። ማንም ሰው ወልዩላህ ሊሆን ይችላል። አላህ የሚፈራ ሰው እኮ ወልዩላህ ነው። ወልዩላህ ማለት አላህ የሚወደው ሰው ማለት ነው። وعليكم السلام ورحمة الله وبركاته. كل عام وأنتم بخير. بارك الله فيكم. الله يجزيك الخير عمر، سمير، كلكم ሓደሽቲ ዝኣተኹም፣ ሁላችሁ፣ تقبل الله منا ومنكم صالح الأعمال. أخ سلطان، تكلمت بالعربي فاتك من البداية، الآن شوية بالأمحارية كمان، عشان لكل الناس، أواصلهم يعني المتابعين لكل اللغات. ለዚህ ነው አላህ ስብሓነ ወተዓላ፣ አውሊያ አላህ ማለት ማንም ሰው ወልዩላህ ሊሆን ይችላል። ሳሊሕ ከሆነ፣ አላህ የሚፈራ ከሆነ፣ ለተወሰኑ ሰዎች፣ ለአንዳንድ ሰዎች ብቻ አይደለም። ይህን ግንኙነት ከአላህ፣ ወልዩላህ ማለት አላህ የሚወደው ነው። አላህ የሚያሳየው ነገር አለ። አላህ እንትን፣ ብዙ ነገር ይታየዋል። ለምንድን ነው? አላህ ስለሚወደው ነው። ግን እንደ መጠንቆል አይደለም፣ እንደዚህ እንደ ጠንቋሌዎች አይደለም። ይሄ አውሊያኡላህ ስፔሻሊ አላቸው፣ ውስጣቸው የሚነግራቸው የሆነ ነገር የሚሰማቸው ነገር አለው። እነዚህ ደግሞ ማንም ሰው ወልዩላህ ሊሆን ይችላል። ለዛ ነው እኛ ደግሞ አላህ የሚለው ምንድን ነው? ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون። እነዚህ ኢማኖኞችና አላህ የሚፈሩ ሰዎች ናቸው አውሊያ አላህ የሚባሉ ማለት ነው። ስለዚህ ነዚኦም ማለት እዩ ብትግርኛ ገሊፅና ኢና። والله سبحانه وتعالى ምን ብሎናል? إن أكرمكم عند الله أتقاكم። አላህ የሚፈራ ሰው ብቻ ነው፣ አላህ የሚፈራ ብቻ ነው አላህ سبحانه وتعالى የሚወደው። بلى من أوفى بعهده واتقى فإن الله يحب المتقين، إن الله مع الذين اتقوا والذين هم محسنون። ረሱል صلى الله عليه وسلم ደግሞ ብለዋል፣ اتق الله حيثما كنت وأتبع الحسنة تمحها وخالق الناس بخلق حسن። وخالق الناس بخلق حسن ደግሞ ለሁሉ ሰው ነው ያለ። ለአንዱ ለሙእሚን ለሙስሊም ብቻ ሳይሆን ጥሩ ጸባይ መሆን ለሁሉ ሰው። وخالق الناس፣ الناس عام ነው፣ خاص አይደለም። يعني تخصيص የሚባል አለ وتعميم የሚባል አለ በፍቅህ እስላም ማለት ነው። ይሄ عام ከሆነ ለሁሉ ሰው ማለት ነው። ለሁሉ፣ አንተ ለሁሉ ሰው በጥሩ ጸባይ መቅረብ እንዳለብህ ነው የሚገልጽልን። ስለዚ ከምዚ እዩ ዝመስል። ንኩልኻትኩም ብፅሕ ብፅሕ ክብለኩም ደልየ። ዒድኩም ሙባረክ። أسأل الله سبحانه وتعالى እንኳን አደረሰሽ። ዒድ ሙባረክ ሙስጠፋ፣ بارك الله فيك، جزاك الله خير። አሚን አሚን። ለሁላችን አላህ ጥሩ ያድርግልን። እንደምትወዱት አላህ ለሁሉም ሓጃ የጠየቀም ለሁሉ ይስጠው። ንኩሉ ሰብ ዱዓ ዝገበረ ረቢ ንናቱ ሓጃ ይሃቦ። ንኩላትና ረቢ ይፈርጀና ይፈርጀኩም። ኣብ ሙሉእ ዓለም ትርከቡ ኣነ ብጣዕሚ እየ ዘመስግነኩም፣ ብጣዕሚ እየ ዘኽብረኩም። يعني ኣነ ዓቢ ንዕማ እዩ ንዓይ رب العالمين ዝሃበኒ። መን ሂቡ እዚ ኩሉ ሰብ? يعني ንሕና ንልላህ ኢልና ንፈትወኪ ኢና ኢልኩም ኩሉ ግዜ ትድውሉለይ፣ ትፅሕፉለይ፣ ትመልኡለይ። እዚ ብመላይን ገንዘብ ዘይርከብ ንዕማ እዩ صراحة። እዚ ኩሉ ከዓ ንምንታይ? ወላ ሓንቲ ንልላህ ኢልና ስለ ተፋተና በስ። ወላ ሓንቲ ካልእ ብጠቕሚ ወላ ብመስላሕ ኣይኮነን። ኣነ ነታ ዲን ስለ ዝፈትዋ፣ ንስኻትኩም እውን ነታ ዲን ስለ ትፈትዋ፣ ናይታ ዲን ክትሰምዑ ዝደሊ፣ ኣነ ከዓ ነታ ናይ ዲን ንእሽተይ ዝፈትዋ ክነግረኩም ስለ ዝደሊ፣ በስ በዚኣ ኢና ንሕና ተራኺብና ኣብዚኣ ማለት እዩ። أسأل الله سبحانه وتعالى እዚ ንገብሮ ዘለና፣ እዚ ንብሎ ዘለና፣ እዚ ትሰምዕዎ ዘለኹም يوم القيامة ዝጠቕመናን ንረብሐሉን ንሕጎሰሉን ኣብ ፍርደውስ ኣልኣዕላ ኩላህና ንእከበሉን رب العالمين ይግበረና። ስለዚህ እኔ የምመኘው ለሁላችሁም መላ ዓለም የምትገኙ በጣም አመሰግናችኋለሁ። በጣም ነው የምወዳችሁ ለአላህ ብዬ። እናንተም ለአላህ ብላችሁ የምትወዱኝ አመሰግናለሁ። አላህ يوم القيامة ይህን ስራ ሁላችን የምንሰማ የምንናገር ሁላችን አላህ አጅር ቆጥሮልንና يوم القيامة ደግሞ ሁላችን ተሰባስበን አኼራ ላይ ጀነት ላይ ገብተን ሁላችን የምንደሰተውና የምናስታውሰው አላህ ያደርገን። አላህ ሁሉ ይቻለዋል። አላህ سبحانه وتعالى ለእኛ مغفورين الذنوب፣ እናንተ ሁላችሁ ዘንባችሁ እኔ ዓፉ ብያችኋለሁ፣ ያለ ሒሳብ፣ ያለ ዒቃብ፣ ያለ ችግር፣ ያለ عذاب القبر፣ ያለ ምናምን ትገባላችሁ ጀና ሊለን ይችላል። اللهم آمين። አላህ سبحانه وتعالى ከሪም ነው፣ ጀዋድ ነው። ስለዚ ንኩላትና رب العالمين مغفورين ኢሉ ብዘይ ሒሳብ ብዘይ ዒቃብ ጀሃነም ከይኣተና ኩላትና ኣብ ፍርደውስ ኣልኣዕላ ከእትወና ተስፋና ካብ رب العالمين ዓቢ እዩ። ወረቢ ከዓ ከሪም እዩ፣ ኩሉ ዝከኣሎ ጎይታ እዩ፣ ኣይከልኣናን እዩ። لأنه ከሪም ስለ ዝኾነ ንሕና ጥራይ ትፅቢትናን ተስፋናን ካብ ረቢ ዓቢ ክኸውን ኣለዎ። ከምቲ ዝፅበየና፣ ከምቲ ንዓይ ተፀበዩኒ ዝበለና ንሕና ከዓ ካብኡ ክንፅበ ኣለና። ከምቲ እሱ ዝደልየና ድማ رب العالمين ኣብቲ ፅቡቕ ቦታ ክንርከብ ክንክእል ኣለና። ብክእለትና ማለት እዩ ክንፅዕር ኣለና። اتق الله ما استطعت، اتق الله حيثما كنت ከም ዝበሎ ረሱል عليه السلام ብክእለትና ረቢ ክንፈርሕ ኣብ ዘለናዮ ቦታ ማለት እዩ። ሰብ ክንዘልም የብልናን፣ ሕማቕ ክንዛረብ የብልናን፣ ሹም ሰብ ክነጥፍእ የብልናን። لأنه እዚ ኩሉ ንሕተተሉ ኢና። ናይ ዕርዲ ሰብ ኣቲና ዘይንፈልጦ ብዛዕባ ማንም ሰብ ኣብ ውሻጥኡ ኩነታቱ ዘይፈለጥና ስቕ ኢልና ኣፍና ዘልዚልና መልሓስና ከም ዝሃበና ክንዛረብ የብልናን። ረቢ ክንፈርሕ ኣለና። لأنه ዝኾነ ኬዝ ብድሕሪኡ ክንደይ ነገራት ኣሎ። ኣነ ዘይፈልጦ እስኻ ዘይትፈልጦ ናይ ማንም ሰብ ማለት እዩ። ኣነ ናትካ ሙሉእ ብሙሉእ ክዛረብ ኣይክእልን። لأنه ኩሉ ኢንፎርማሽን ዝፈልጦ ነገር የብለይን። ፈሊጠ ከማን ከም ድላይ ክዛረብ ኣይፍቀደንን እዩ። ስለዚ ብናተይ ህይወት ከዓ ከም ድላይካ ትዛረብ፣ ትዕገርግር፣ ትዕደርድር፣ ገለ ትገብር ዘለካ ሒሳብ ኣለዎ يوم القيامة ንኩላትና ማለት እዩ። ብዙሕ ኢኻ ትሰምዕ፣ ብዙሕ እዩ ዝበፅሐካ፣ ብዙሕ ነገር ግን ኢንፎርማሽን ዘይብልካ ስቕ ኢልካ ምፍራድ ትኽክል ኣይኮነን። ንዑ እየ ዝብለኩም ዘለኹ ከዓ ኣነ ዑመር ብን ኸጣብ ዝፈትዎ ንምንታይ ኣልፋሩቅ ተባሂሉ፣ يفرق بين الحق والباطل፣ ሓቅን ዘይሓቅን ፍልይ ኣቢሉ ዘውፅእ ዝነበረ እዩ። ከምኡ ድማ ክንከውን ኣለና። ንሕና ንረቢ ክንፈርሕ ኣለና። لأنه في النهاية ረቢ ምፍራሕ እዩ ዘድልየና። ኣብዚ ጠጠው ከብለኩም እየ። بارك الله فيكم، جزاكم الله خير، كل عام وأنتم بخير። ንዓመታ ወዓመት ዓመት ብዙሕ ዓመታት ረቢ የራኽበና። ብስዊድን ረሲዐዮም። መጠረሽታ ብኦም ክድምድም እየ። ሻራ ብረደር ሲስተር ኣለ ሄላ ቫድር፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. Jag hoppas att alla, hela världen och speciellt Sverige, att ni har det bra med Eid. Jag önskar er alla med era familjer, min familj, mina barn, mina barnbarn, allihopa. Jag hoppas att ni har en bra Eid. Jag önskar er all lycka. بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.